ሰላም የሕዋት፣ ኩሉ ግዜ ካብ ዘለናዮ ቦታ ወፂና ናብ ካልእ ሃገር ክንከይድ ከለና ወይ ድማ ናብ ካልእ ሃገር ክንገይሽ ከለና፣ ንቫኬሽን ድዩ ወይ ድማ ንስራሕ ድዩ፣ ዋትኤቨር፣ ኩሉ ግዜ ሓድሽ ሓሳባት ይመፀልካ። ዘይትፈልጦ ነገር ብዙሕ ትምሃር፣ ብዙሕ ኤክስፒሪየንስ ድማ ትወስደሉ። ናይ ሎሚ መደብና ኩሉ ግዜ ናብ ካልእ ሃገር ከይገሽካ ከለኻ ክትገብሮም ዘለካ ኣብ ኣየር ይኹን ካብ ኣየር ወፃኢ። ሶ ዩ ኖው፣ ሌትስ ጎ። ቀዳመይቲ፣ ቲኬት ክንገዝእ ከለና ኣብ ሰሉሱን ረቡዕን ድሕሪ ሰዓት 5 ናይ ለይቲ ንግዛእ። ኩሉ ግዜ ቲኬት ምስ ትደሊ ኣብ ቀዳሚ ሰንበት ከይትገዝእ። መብዛሕትኦም ሰባት ካብ ስርሖም ወፂኦም ናብ ካልእ ሃገር ቫኬሽን ክገብሩ ወይ ድማ ናብ ስድርኦም ክምለሱ ኣብ ቀዳሚ ሰንበት እዮም መብዛሕትኦም ሰባት ዝኸዱ። ኩሉ ግዜ ኣብ ማእከላይ ሰሙን መብዛሕትኡ ሰብ ኣይከይድን እዩ። ኣብ ማእከላይ ሰሙን መብዛሕትአን ኣየር ጀስት ደው እየን ዝብላ፣ ስራሕ ብዙሕ የብለንን። ኣብ ቀዳሚ ሰንበት ምስ ዝኸውን ግን እቲ ዋጋ ላዕሊ ይኸውን። ኣብ ማእከላይ ሰሙን ምስ ዝኸውን ግን ሕሱር ይኸውን። ስለዚ ኣብ ቀዳሚ ሰንበት ከይንገዝእ ኣብ ሰሉስን ረቡዕን ድሕሪ ሰዓት 5 ናይ ለይቲ ንግዛእ። ካልኣይቲ፣ ጌት ኢንተርናሽናል ላይሰንስ። ኩሉ ግዜ ቅድሚ ናብ ካልእ ሃገር ምጋሽና ኢንተርናሽናል ላይሰንስ ይሃለወና ንበል። ናብ ካልእ ሃገር ገሽካ ኣለኻ ንበል። ኣብታ ሃገር እቲ ብታክሲ፣ ባስ፣ ትሬን ክትጥቀምኻ ደፍኒትሊ ብዙሕ ክሳራ ናይ ፋይናንሻል ገንዘባዊ ከጋጥመካ እዩ። ግን ኣብ ክንድኡ በሊሕ እንተኾይንካ መኪና ተኻረ። መኪና ምስ ተኻረኻ ደፍኒትሊ ላይሰንስ ወላ ሓደ ሰብ ደው ዘብለካ የለን። ብኡ ድማ እቲ መዓልታዊ ንስኻ ትገብሮ ነገር ኖርማል ዋረቕ ወይ ድማ ብሩር ምሳኻ ከይትሕዝ ወይ ድማ ከይትኸደን። ኩሉ ግዜ ቅድሚ ናብ ካልእ ሃገር ክትፈልጦ ዘለካ ኣገዳሲ ጉዳይ እዩ። ምኽንያቱ ናብ ካልእ ሃገር እንድሕር ዳ ኸድካ ቀዳማይ ብሰረቕቲ ታርጌት ትኸውን መን እዩ? ንስኻ ኢኻ። ምኽንያቱ ኣዋርቕ ምሳኻ ኣሎ፣ ብሩር ምሳኻ ኣሎ፣ ገንዘብ ምሳኻ ኣሎ ኢሎም ኩሉ ግዜ እቶም ሰረቕቲ ታርጌት ንዓኻ ክገብሩኻ እዮም። ስለዚ ኩሉ ግዜ ናብ ካልእ ሃገር ክትገሽ ከለኻ ኣብ ሸንጣኻ ግበሮ ወይ ድማ ኣብ ገዛኻ ግደፎ። ግን ኩሉ ግዜ ምሳኻ ክትገብሮ እንተሪኦምኻ ደፍኒትሊ ነቲ ኣዋርቕ ወይ ድማ ነቲ ብሩር ክብሉ ንስኻ ህይወትካ እውን ክስእን ኢኻ። ስለዚ ኣብ ክንዲ ምሳና ሒዝናዮ ካብ ንኸይድ ወይ ንግደፎ ወይ ድማ ኣብ ቦርሳና ነቐምጦ። ራብዐይቲ፣ ኩሉ ግዜ ካሽ ምሳና ንሓዝ። ኦፍ ኮርስ ንስኻ ናብ ካልእ ሃገር ቅድሚ ምጋሽካ ካሽ ምሳኻ ክትሕዝ ከለኻን ካርድ ምሳኻ ሒዝካ ክትኸይድ ከለኻን ደፍኒትሊ ይፈላለዩ። ምኽንያቱ ንስኻ ብካሽ ክትኸፍል ከለኻ ይርደእካ እዩ። ኣብ ካልእ ሃገር ኬድካ ክንደይ ተጥፍእ ከም ዘለኻ ፈለማ ባጀት ግበር። ቫኬሽን ዲኻ፣ ንስራሕ ዲኻ፣ ወይ ድማ ንምብጻሕ ንስድራ ቤትካ ክትርኢ ዲኻ፣ ኩሉ ግዜ ባጀት ግበር። ክንደይ ከጥፍእ እየ፣ ኣብኡ ከይደስ ክንደይ ገንዘብ ከድልየኒ እዩ ዝብል ኣተሓሳስባ ኣብ ርእስኻ ግበር። ንሱ ምስ ገበርካዮ ብካሽ ተጠቀም። ንኣብነት ንስኻ ኢትዮጵያ ክትኸይድ ደሊኻ ንበል፣ ወይ ድማ ሱዳን ክትኸይድ ደሊኻ ንበል፣ ኡጋንዳ፣ ናብ ዝኾነ ሃገር ብካሽ ናይቶም ዓድቲ ክንደይ ይኣኽለኒ ይኸውን ኢልካ ሓንጎልካ ሕሰብ። ድሕሪኡ ድማ ኩሉ ግዜ ብካሽ ተጠቐም። ምኽንያቱ ክንደይ ከም ተውፅእ ከም ዘለኻ፣ ክንደይ ይኣኽለካ መታን። ሓምሸይትን ናይ መወዳእታን፣ ኩሉ ግዜ ምቹእነት ዘለዎ ክዳውንቲ ኣብ ኣየር ይኹን ካብ ኣየር ወፃኢ ንክድን። ኦፍ ኮርስ ኣብ ኣየር ብፍላይ ነዊሕ ኪሎ ሜትር ምስ ንጓዓዝ፣ 7000፣ 8000 ኪሎ ሜትር ምስ ንጓዓዝ፣ ደፍኒትሊ ጂንስ ወዲ ጂንስ ኣይክጠቕመናን እዩ፣ ምቹእነት ኣይህበናን እዩ። ኣብ ክንድኡ እንታይ ንገብር? ፎኪስ ዝኾነ ክዳውንቲ፣ ንዓና ኖርማል ዝኾነ ክዳውንቲ ንከድን። ኦፍ ኮርስ ንሱ ጥራይ ዘይኮነ፣ ንስኻ ናብቲ ትኸዶ ዘለኻ ሃገር ወይ ድማ ከተማ ነቶም ዓዲ ክዳውንቲ ተኸደን፣ ናቶም ዓዲ ክዳውንቲ ምሰል። ምኽንያቱ ንስኻ ካብ ካልእ ሃገር ምስ ትመጽእ ኩሉ ሰብ እንታይ ይመስለካ? ኦ፣ እዚ ገንዘብ ኣለዎ፣ እዚ ሃብታም እዩ ዝመስል፣ ረኣይዎ በከዳድንኡ፣ ናይክ፣ H&M ወይ ድማ ካልእ ብራንድ ናይ ዓለምና ዓበይቲ ዝኾና ናይ ክዳን ኣለዎ ብምባል እቶም ሰረቕቲ ኣባኻ ብሕማቕ ዓይኒ ክጥምቱኻ። እቶም ካልእ ሰባት ድማ እንታይ፣ 2 ዓመት፣ 3 ዓመት፣ ቅድሚ 3 ዓመት እዚ ሎሚ ኣበይ ነይሩ ወይ ድማ ሕጂስ ኣበይ ኣሎ ኢሉ እቲ ካልእ ሰብ እውን ብሕማቕ ዓይኒ ክጥምተካ እዩ። ዳትስ ዋይ ድማ ኦፍ ኮርስ ኣይትከደኑ ማለት ኣይኮነን፣ ግን ነቶም ዓዲ ክዳን ንዖም ክትመስል ከለኻ ግን ዊች ኢዝ ዝበለጸ ይኸውን። ስለዚ ኣብ ክንዲ ሕማቕ ዓይኒ ሰባት ብኻልኦት ሰባት ከይትጽላእ ወይ ድማ እቶም ካልኦት ሰባት ነቲ ንስኻ ሃብታም መሲሉ ኢሎም ንዓኻ ኣብ ክንዲ ዝቕርቡኻ ደፍኒትሊ ምቹእነት ዘለዎ ኖርማል ክዳውንቲ ንከደን። ሎሚ ስላል በዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም። ፒስ።